ካብ ኩሉ ኩርናዓት ዓለም ንመደባትና ትከታተሉ ዘለኹም ዝኸበርክን ዝኸበርኩምን ኤርትራን ፍተውትን ካብዚ ካብ ሃገረ ካናዳ ዘሎ ስደናን ሎሚ ዕለት 11 ጥቅምቲ 10 ብዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ንሉ ትሕዝቶ ናይዚ ኣገዳሲ ኣርእስቲ እዚ ድሕር ዝሓፀር መሰጋገሪት ምልክት ክንመለሰኩም ኢና እሞ ምሳና ዘኖ እምበርከስ ከምዚ ኣርእስትና ዝብሎ ዘሎ ኣስር ሰለስተ ፊደላት እየን ዘን ኣስር ዝብላ ዘሎ እዚ ከዓ ብምክንያት ጓል መለስ ዜናዊ ቀዳማይ ሚኒስተር ናይ ኢትዮጵያ ዝነበረ ናብ ሓይልታት ምክልኻል ትግራይ ምስላፋ ዝሓዝናዮ ወይ ዘምፃናዮ ኣርእስቲ እዩ። እቲ ኣስር ማለት ኣስር ዝሓለፉ ኣስር ጀጋኑ ኣስር ኣቦታት ኣስር ኣያታት ኣስር መንእሰያት ክኽተል ኢላ ሰምሃል መለስ ዜናዊ ናብ ሓይልታት ምክልኻል ትግራይ ተፀምቢራ ኣትያ ከም ዘላ ኣብዚ ዝሓለፈ ሳልስቲ ክንሰምዖ ፀናሕና ዜናታት የመልክት። እዚ ጉዳይ እዚ ምናልባት ሰምሃል ጓል መለስ ዜናዊ ውልቀ ሰብ እያ፣ ሓንቲ ሰብ እያ። እቲ ኣስር ዝብል ኣርእስቲ ግ እንታይ እዩ? ኣስር እቶም ጀጋኑ ሰማዕታት ትግራይ ክስዕብ ክቕፅል፣ ኣስር ኣቦይ ኣስር ኣሕዋተይን ኣያታተይን ክቕፅል፣ ኣስሮም ረጊፀ ክኸይድ ምባል ኣዝዩ ወሳኒ ስጉምቲ እዩ። እዚ ስጉምቲ እዚ ብውልቀ ሰብ ዝረአ ጥራይ ዘይኮነ ንሙሉእ ትግራይ ንኩሎም ደቂ ኣንስትዮ ትግራይ እውን ዝምልከት ኣዝዩ ኣገዳሲ ጉዳይ ኮይኑ ስማዕና። ምክንያቱ ካብ ፅቡቅ መነባብሮ ካብ ምቾት ዘለዎ ሂወት ካብ ቀሲና ትነብረሉ ኩነታት እቲ ኣብ ሃገራ ዘሎ ጉዳይ ከደቅሳ ስለ ዘይከኣለ እቲ ቃንዛ ህዝቢ ቃንዛ ኣዴታትን ቃንዛ ህፃናትን ቃንዛን ሞትን ኣረጋውያን ስለዘ ሕመማ ናብ ሓይልታት ምክልኻል ትግራይ ተሰሊፋ ከም ዘላ እዚ ማዕከናት ዜና ኣብርህዎ ዘሎ ጉዳይ እዩ። እዚ ጉዳይ እዚ ከም ተራ ሰብ ዘይኮነ ክረአ ምናልባት ከምዚ ዝጠቕሶ ዘለኹ ሞራልን ሓይልን ንደቂ ኣንስትዮ ተጋሩ ክህብ ከም ዝኽእል እውን ኣይንስሕተን ኢና። እቲ ኣሰር ክኽተል ምባል ኒሕ እቲ ስኒ ምንካስ እቲ ከምዚ ዝኣመሰለ ኣብ ኣዝዩ ናይ ኩናት ቅድመ ግንባር ክኣትየ ዝብል ውሳኔ ቀሊል ኣይኮነን። ምክንያቱ ጉዳይ ዘጅታይ ናይ ዕላማ ጉዳይ እዩ። ጓል መለስ ዜናዊ ሰምሃል ካብ ፅቡቅ መነባብሮን ምቾትን ናብዚ ሓውዚ ናብቲ መጋርያ ተኣጉዙ ዘሎ ምእንቲ ህዝበይ ኣብኡ ክኣትየ ኩሉንት ናይ ንሃገረይ ኩሉንት ናይ ንትግራይ ምባል ቀሊል ኣይኮነን። እቲ ኣብ ውሽጢ ተጋሩ ደቂ ተባዕትዮን ደቂ ኣንስትዮን ዘሎ ኒሕ ክንስለፍ ዋጋ ክንከፍል ክንስዋእ ኣስር ኣቦታትናን ኣያታትናን ክንስዕብ ዝበሃል ኣዝዩ ንሙሉእ ህዝቢ ትግራይ ኒሕን ሞራልን ዝዕጥቕ ምዃኑ ክንስሕቶ ኣይንኽእልን። ከምኡ ስለ ዝኾነ ከዓ እምበር ሕጂ ሰምሃል ጓል መለስ ዜናዊ ኣስር ብዝብል ኣገዳሲ ኣርእስቲ ሒዘልኩም
ዝመጻው ምክንያቱ ከምዚ ኣብ ዝተፈላለዩ ቪድዮታት ንሪኦ ዘለና ሓይልታት ምክልኻል ትግራይ ምናልባት ደቂ ኣንስትዮ ክንደይ ካብ ሚቲ ከም ዘለዋ እኳ ተዘይፈለጥና ካብ መጀመርታ ናይዚ ኮይናት ዝጀመረሉ ግዜ ደቂ ኣንስትዮ ኣብ ተዋጋአ ሰራዊት ልክዕ ማዕረ ደቂ ተባዕትዮ ክዘባዘባን ክዋጋኣን ክንሪአን ፀኒሕና ኢና። ኣብ ዝተፈላለየ ናይ ኢድ ብኢድ ተሓናንቕ ዘለዎ ኩናት ከይተረፈ ተራ ደቂ ኣንስትዮ ትግራይ ኣዝዩ ልዕል እዩ። እዚ ከዓ መስክሩለይ ስምዑለይ ረኣዩለይ ዝበሃል ዘይኮነ ብግብሪ ኣብ ኩሉ ሚድያታትን ኣብ ኩሉ ሚድያታትን መዓልታዊ ንሪኦ ዘለና ጉዳይ እዩ። ስለዚ ከምቲ ደጋጊምና ንብሎ እዚ ኩናት እዚ ናይ መንነት ኩናት እዩ። እዚ ኩናት እዚ ናይ ንምበር ዶ ኣይንምበር ዝብል ኣዝዩ ወሳኒ ኩናት እዩ። ምክንያቱ እቶም ወረርቲ ህዝቢ ከም ህዝቢ መጠን ክፀንት ክጠፍእ ኣብ ልዕሊ ህዝቢ ትግራይ ጀኖሳይድ ፈፂሞም እዮም። መንግስታት ኣራት ኪሎን ዓድሃሎን ምስ ኩሎም ኣዘዝቶም ህዝቢ ትግራይ ኣብ ምፅናት ዝለዓለ ተራ ከም ዝተፃወቱን ፅባሕን ጎሆን እዚ ጉዳይ እዚ ብዓወት ህዝቢ ትግራይ ምስ ተዛዘመ እቲ ኩሉ ገበን ዝፈፀመ ኣብ ሕጊ ክቐርብ ምዃኑ ኣፀቢቖም ይፈልጥዎ እዮም። ኣብ ከምዚ ዝኣመሰለ ጉዳይ እምበር ሕጂ ትግራይ ብኩሉ መኣዝናት ደብዳብን ከበባን ብኩሉ መኣዝናት ወራርን ኩናትን ድምፂ መዳፍዕን ታንክታትን ድምፂ ነፈርቲ ዝስማዓላ ሃገር ኮይና ከም ዘላ መዓልታዊ ንከታተሎ ዘለና ጉዳይ እዩ። ትግራይ ምስቲ ኩሉ ጥንታውን ቅዱስን ቦታ ኣክሱም ካልኦት ቤተ ክርስትያናትን ኣብ ዝተፈላለየ ዘሎ እዋናት መሳጊድ ከም በዓል ጥንታዊ መስጊድ ነጃሽ እትውንን መሬት ሎሚ ኣብ ኣድባራት ቅዳሴን ፀናፅልን ከበሮ ካህናትን ዘይስማዓሉ ግዜ እዩ። ኣብቲ መሳጊድ እውን ሕጂ ዝኾነ ይኹን ስግደትን ፀሎትን ዘይብሉ ግዜ እዩ። ምክንያቱ እዚ ሕጂ ዘለናይ እዋን ኣዝዩ ተኣፋፊ ንህዝቢ ትግራይ ከዓ ናይ ምህላውን ዘይምህላውን ኣዝዩ ብድሃ ስለ ዝኾነ ሙሉእ ህዝቢ ትግራይ ብፍላይ ከዓ ደቂ ኣንስትዮ ኣብዚ ቃልሲ እዚ ዝገብረኦ ተሳትፎን ምክትታልን ብቀረባ ንሪኦ ዘለና ጉዳይ እዩ። ኣብ ኩሉ ከባቢታት ከተማታትን ገጠራትን ዘለዋ ደቂ ኣንስትዮ ኣብቲ ዝገብሮ ዘለዋ ቃለ መጠይቕን ዘረባታትን ክሳብ ክንደይ ሓይሊ ኣብ ውሽጠን ከም ዘሎ ከዓ ኣንቢብና እዮ። ካብተን ዝተደብደባ ከም በዓል ዓዳዕሮ ዝኣመሰላ ደቂ ኣንስትዮ ኣብቲ ዑናታት ኣብቲ ፍርስራስ ገዛውቲ ኣብ ልዕሊ ትሬሳታት ናይቶም ግዳያት ኮይነን ዘስምዖኦ መኸተን ብድሆን ቀሊል ኣይኮነን። እምበር እዚ ከምዚ ዝብል ዘሎ ህዝቢ ዝዕወት ንብሎ ዘለና ከዓ ካብ ምንጭን ካብ መሰረትን ተበጊስና እምበር ካብ ቃሕታ ከምዘይኮነ ደጋጊምና ክንገልፆ ፅራሕና ጉዳይ እዩ። ሕጂ እውን ኣለና ሚድያ ቲቪ ክነስምረሉ ዝግበኣልና እዚ ቃልሲ እዚ ህዝባዊ ቃልሲ ስለ ዝኾነ ግዜ ይንዋሕ ይሕፀር ብዘየገድስ ኣብ መወዳእታ ብዓወት ህዝቢ ትግራይ ከም ዝድምደም ምንም ንሓንቲ መዓልቲ እውን ጥርጥር የብልና። ከምኡ ስለ ዝኾነ ከዓ ሕጂ እምበኣር ምስላፍ ናይ ሰምሃል መለስ ዜናዊ ኣዝዩ ኣገዳሲ ተራ ምዃኑ በዚ ኣጋጣሚ እዚ ኣሰር ዝብል ስም ሂብና እዮ። ምክንያቱ ኣሰር ኣቦኣ፣ ኣሰር ኣያታታ፣ ኣሰር ኣሕዋታን መሳትኣን ካብ ጥዑም መናብሮን ምቾትን ናብዚ መጋርያ እዚ ናብዚ እቶን እዚ ምእንቲ ህዝበይ ክስለፍ የላ ምምፃእ ቀሊል ከም ዘይኮነ ነፍሲ ወከፍ ክግዘቦ ዝግበ ጉዳይ እዩ። ኣብዝ ሓለፈ ናይ ክልተ ዓመት ዝነበረ ኩናት ብፍላይ ኣብቲ መጀመርታ ግዜ ነቶም ኩሎም ናይ ትግራይ ሓለፍትን ኣብ መንግስቲ ዝነበሩ ብጫ ሄሊኮፕተር ጌርካ ገመድ ጌርካ ዝግበር ዝነበረ ናይ ምእሳር ወፍርታት እታ ብጫ ሄሊኮፕተር ንገለገለ ውሕዳት ምስ ኣሰረት ደው ኢላ፣ ምክንያቱ እቲ ማዕበል ምስ ረኣይዎ ነቲ ማዕበል ክሰግርዎ ከምዘይክእሉ ፈሊጦም። ኣብ ከምዝኣንሰለ ጉዳይ እውን ጓል መለስ ዜናዊ ሰምሃል እቲ ኩነታት ብቀረባ ይፀልዎ ከም ዝነበረን ክሳብ ናይ ማእሰርቲ ስጉምቲ ከምተወስ ዘላን እንደገና እውን ናብ ቤት ፍርዲ ቀሪባ ትመላለስ ከም ዝነበረትን ከዓ ናይ ትማሊ ዝነበረት ትዝታ እዩ። ስለዚ እዚ ኩናት እዚ ናብ ሙሉእ ህዝቢ ትግራይ ዘናፃፀረ ናብ ወዱን ጓሉን ሰብኣይን ሰበይትን ዘናፃፀረ
نمولو حزب تقرأي نمسنات نبروتو نمعناو تريتو نمبلع كل تكالاتو غا نموراس اتغولو قدسان ادبارات المساقيد انقا نبرت عرات كيلون نبرت عدهالو نمقبار زقبار زلو خيناتي اب كمزدا السلام بارهجي ات انبيتا كمز سعر مسلاف نايقوال ملس يناوي نايسامهال توسخي مبرهي وي توسخ برهان توسخ طواف توسخ شمعه يبوهم زلو نريو زلنا قدائي باركس سخبركم سخبركم نزح حسر زبالت أسر اتبل أقدا سيتا رستي أبزو دالهو كم تقول كزين ولو زلنا يكزي أزي تأفاف سلزغني إزي دلنا مدرك مدرك ألسن درعة سلزغني تحسو على ميديا تي في شير لايك نابلكم كتب باس حوه بس أقدا مزخن زخارن دلي كومو نسيان نزح حدسونكم إيرتراوين فتوتن سابسكرايب بمقبار سدرا بيتاوي تساتفهم اي فلن نخنب لندلي فتحي نهز بيترا